ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብቐዳም ኣብ ራብዓይ መድረኽ ዙር ኣልኡላ ሓደጋ ምውዳቕ ዘጋጠሞ ፕሮፌሽናል ተቐዳዳማይ ክለብ ኣስታና ካዛኪስታን ኤርትራዊ ሄኖክ ሙሉብርሃን ትማሊ ድሕሪ ዝተኻየደሉ ዕዉት መጥባሕቲ ቅድሚ ሰለስተ ሳምንታት ናብ ልምምድ ክምለስ ከም ዘይኮነ ጋንትኡ ኣፍሊጣ። ሄኖክ ኣብዚ ሓድሽ ዓመተ ስፖርት ንመጀመርያ ግዜ ምስታ ሓዳስ ጋንትኡ ኣብ ስዑድያ ዙር ኣልኡላ ኣብ ዘካየዶ ውድድር ኣብ ካልኣይ መድረኽ ካልኣይ ብምውጻእ ንጋንትኡ ናይዚ ዓመት ቀዳመይቲ መዳልያ ከምጽኣላ ምኽኣሉ ይዝከር። እታ ጋንታ ትማሊ ኣማስያ ንኩነታት ጥዕና ሄኖክ ሙሉብርሃን ብኤክስ ኣብ ዝሃበቶ ሓበሬታ፣ ሄኖክ ሎሚ ኣብ ጸጋማይ ሓላቕምቱ ዕዉት መጥባሕቲ ኣካይዱ ኣሎ። ናብ ንቡር ልምምድ ንኽምለስ ሰለስተ ሰሙን ከድልዮ እዩ ብምባል ሄኖክ ምሉእ ምሕረት ክገብረሉ ተመንያ። ሄኖክ ቅድሚ መጥባሕቲ ምክያዱ ምስ ቢቢሲ ኣብ ዝገበሮ ቃለ መሕትት፣ ቃንዛ ኣለኒ ግን ዘሰክፍ ኣይኮነን። ኣብ ቅድድም ብሽክለታ ከምዚ ዓይነት ሓደጋ ከጋጥም ንቡር እዩ፣ እንቋዕ ጥራይ ኣቕልሎ ኢሉ ነይሩ። ንሱ ምስ ጋንትኡ ኣብቲ ካብ 18 ክሳብ 25 ለካቲት ዝካየድ ዙር ሩዋንዳ ክሳተፍ እኳ መደብ እንተነበረ፣ ብሰንኪ ዘጋጠሞ ሓደጋ ግን ኣብ ዙር ሩዋንዳ ከም ዘይሳተፍ ርጉጽ ኮይኑ ኣሎ። ዓሚ ኣብ ዝተኻየደ ዙር ሩዋንዳ ምስ ጋንታ ግሪን ፕሮጀክት ባርዲያኒ ብምዃን ኣብ ሳልሳይን ሻሙናይን መድረኻት ቀዳማይ ብምውጻእ ተዓዋቲ ብጫ ማልያ እቲ ውድድር ክኸውን ዝኸኣለ ሄኖክ፣ ሎሚ ዓመት እውን ነቲ ውድድር ክዕወተሉ ካብ ዝኽእሉ ተቐዳደምቲ ተባሂሉ ተገሚቱ ጸኒሑ። ሄኖክ ኣብ ቃለ መሕትቱ ብርግጽ ናብ ዙር ሩዋንዳ ክርክብ ከም ዘይክእል ርጉጽ ኮይኑ ኣሎ ብምባል፣ ሕክምና ወዲኡ ኣብ ካልእ ውድድራት ዓወታት ከመዝግብ ዘለዎ ተስፋ ገሊጹ። ዓመት 2023 ሄኖክ ዓበይቲ ዓወታት ዝተጎናጸፈላ ዓመት እያ ነይራ። ወዲ 24 ዓመት ሄኖክ ሙሉብርሃን ኣብ ለካቲት ናይ ዝሓለፈ ዓመት ኣብ ጋና ኣብ ዝተኻየደ ቻምፒዮን ኣፍሪቃ ነቲ ኣብ 2022 ኣብ ግብጺ ከተማ ሸርም ኣል ሼክ ዘመዝገቦ ዓወት ደጊሙ ብምዕዋት ኣከታቲሉ ቻምፒዮን ኣፍሪቃ ክኸውን ክኢሉ እዩ። ቅድሚ ቻምፒዮን ኣፍሪቃ ምዃኑ ኣብ ዙር ጋቦን እውን ምስ ሃገራዊት ጋንታ ኤርትራ ብምዃን ኣብ ሻውዓይ መድረኽ ካልኣይ፣ ኣብ ሓሙሻይ መድረኽ ሳልሳይ፣ ኣብ ቀዳማይን ካልኣይን መድረኽ ድማ ራብዓይ ብምውጻእ ኣንጸባራቒ ብቕዓት ኣንጸባሪቑ እዩ። ሄኖክ ካብ 19 ክሳብ 26 ለካቲት ኣብ ዝተኻየደ 2.1 መዐቀኒ ዘለዎ ዙር ሩዋንዳ እውን ተዓዋቲ ብጫ ማልያ ብምዃን ምስቶም ኣቐዲሞም ነቲ ውድድር ዝተዓወትሉ ኤርትራውያን ተቐዳደምቲ ዳንኤል ተኽለሃይማኖት፣ መርሃዊ ቅዱስ፣ ናትናኤል ተስፋጽዮንን ክመዓራረ ክኢሉ እዩ። ኣብ ሰነ ኣብ ቻምፒዮን ኤርትራ ሳልሳይ ኮይኑ ነሓስ መዳልያ ዝተሸለመ ሄኖክ፣ ካብ 9 ክሳብ 16 ሓምለ ኣብ ቻይና ኣብ ዝተኻየደ ዙር ኩንሃይ ሌክ እውን ኣብ ሻውዓይ መድረኽ ቀዳማይ ብምውጻእ ናይቲ ውድድር ተዓዋቲ ብጫ ማልያን ብነጥቢ ትወሃብ ቀጠልያ ማልያን ክኸውን ክኢሉ እዩ። ብዘይካዚ ኣብ መፋርቕ ታሕሳስ ዝበለጸ ተቐዳዳማይ ኣፍሪቃ ናይ ዝሓለፈ ዓመት ብምዃን ብኣዳለውቲ ዙር ጋቦን ዝወሃብ ሽልማት ክዓትር በቒዑ እዩ። እዚ ሽልማት ንመጀመርያ ግዜ ኣብ ዝተዋህበሉ ናትናኤል ብርሃነ ክዕወተሉ እንከሎ፣ ኣብ 2014 መኽሰብ ደበሳይ፣ ኣብ 2015 ዳንኤል ተኽለሃይማኖት፣ ኣብ 2016 ተስፎም ዑቕባማርያም፣ ኣብ 2020፣ 21 ከምኡውን 22 ቢንያም ግርማይ ተዓዊቱሎም ምንባሮም ዝዝከር እዩ። ተዓዋቲ እቲ ሽልማት ብኣቦ ወንበር ንዙር ፈረንሳ ሓሙሽተ ግዜ ዝተዓወተሉ ፈረንሳዊ በርናርድ ሆልት ዝምርሑ ኣፍሪቃውያን ተቐዳደምቲ፣ ኣሰልጠንቲ፣ ኣዳለውቲ ውድድር፣ ኣፍሪቃውያንን ኤውሮጳውያንን ጋዜጠኛታት ዝርከብዎም 25 ሰባት ብዝሃብዎ ድምጺ እዩ ተረጒሑ። ድሕሪ እዚ ውጡር ዓወታት ምስ ካዛኪስታናዊት ጋንታ ኣስታና ናይ ክልተ ዓመታት ኮንትራት ዝኣሰረ ሄኖክ፣ ምስ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን ብምዃን ቁጽሪ ኣብ ወርልድ ቱር ዝጻወቱ ኤርትራውያን ፕሮፌሽናላት ተቐዳደምቲ ናብ ኣርባዕተ ክብ ከብሎ ክኢሉ ኣሎ። ኣህጉር ኣፍሪቃ ኣብዚ ወርሒ ሓደ ካብ ዝዓበዩ ውድድራት ቅድድም ብሽክለታ ከእንግድ እዩ። ካብ 18 ክሳብ 25 ለካቲት ተዘርጊሑ ዝካየድ ዙር ሩዋንዳ። ኣብዚ ናይ ሎሚ ዓመት ዙር ሩዋንዳ ብድምር 20 ክለባት ክሳተፋ እየን። ኣብዚ ውድድር ዝሳተፋ ክለባት ንምግላጸን ዝኣክል ብደረጃ ሃገራውያን ጋንታታት ኤርትራ፣ ኢትዮጵያ፣ ደቡብ ኣፍሪቃ፣ ኣልጀርያ፣ ማውሪታንያ፣ ሩዋንዳ፣ ብደረጃ ጋንታታት ኣስታና፣ ካዛኪስታን፣ ሶዳል ኩዊክስቴፕ፣ ሎቶ ደስቲኒ ዴቨሎፕመንት ቲም፣ ቲም ፖሊቲ ኮሜታ፣ እስራኤል ፕሪምየር ቴክ፣ ቶታል ኤነርጂስ፣ ባይክ ኤድ፣ ግሩፓማ ኤፍዲጄ፣ ቢንጎል፣ ጃቫ፣ ቲም ዲኤስኤም፣ ብኣኽሊሉ ሃይለ እትስልጥን ሩዋንዳዊት ጋንታ መይስታርን ዩኤኢ ኤሚሬትስን ቲም ኣብ ዩሲኣይ እትስልጥን ጋንታን ብድምር 20 ክለባት ምስታፈን ኣብዚ ውድድር ርጉጽ ኮይኑ ኣሎ። 2.1 መዐቀኒ ዘለዎን ኣብ ኣፍሪቃ ካብ ዝካየዱ ውድድራት ቅድድም ብሽክለታ ብውዳብኡ ኣብ ቀዳማይ ደረጃ ምስ ዙር ጋቦን ላትሮፒካል ኣሚሳ ቦንጎ ብማዕረ ዝስራዕ ዙር ሩዋንዳ ብዙሓት ክለባት ክሳተፎ ዝብህጎ ውድድር እዩ። ዙር ሩዋንዳ ካብ 2.2 ናብ 2.1 ኣብ 2019 ክብ ምስ በለ ኣብ ዝተኻየደ ሓሙሽተ ውድድራት ነቲ ኣርባዕተ ኤርትራውያን ተቐዳደምቲ እዮም ተዓወትቲ ብጫ ማልያ ብምዃን ተዓዊቶምሉ። ኣብ 2019 መርሃዊ ቅዱስ፣ ኣብ 2020 ከምኡውን 2021 ናትናኤል ተስፋጽዮን፣ ኣብ 2023 ድማ ሄኖክ ሙሉብርሃን ተዓዊቱ ኣሎ። ኣብ 2022 ነቲ ውድድር ዝተዓወተሉ ስጳኛዊ ክርስቲያን ሮድሪገዝ እቲ እንኮ ነዚ ውድድር ዝተዓወተሉ ኤውሮጳዊ ተቐዳዳማይ ኮይኑ ተሰኒዱ ኣሎ። ዙር ሩዋንዳ ኣብ ደረጃ 2.2 ኣብ ዝነበረሉ ኣብ 2010 ኤርትራዊ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተዓዊቱሉ ምንባሩ ዝዝከር እዩ። ናይ ሎሚ ዓመት ዙር ሩዋንዳ ብዝሒ ዝሽፍኖ ኪሎ ሜተራት ምስ ናይ ዝሓለፈ ዓመታት ብምንጻር ሓጺር እኳ እንተሃለወ ብሓፈሻ 740 ኪሎ ሜተር እቲ ተሰሪዑ ዘሎ መድረኻት ተረርቲ ዓቐበታት ዝበዝሖ ኮይኑ እውን ተሰሪዑ ኣሎ። ብዘይካዚ ናይ ውልቂ ናይ ግዜ ውድድር ቅድሚ ሕጂ ኣብ ቀዳማይ መድረኽ እኳ ይካየድ እንተነበረ፣ ሎሚ ዓመት ግን ኣብ መበል ሓሙሻይ መድረኽ እዩ ተሰሪዑ ዘሎ። ካልእ ኣብዚ ዝመጽእ ውድድር ተኣታትዩ ዘሎ ድማ ናይ ጋንታ ናይ ውልቂ ውድድር እዩ። ቀዳማይ መድረኽ ኣብ ውሽጢ ኪጋሊ 18 ኪሎ ሜተር ናይ ጋንታ ናይ ግዜ ውድድር። ካልኣይ መድረኽ ካብ ሙሆጋ ናብ ኪቢሆ 130 ኪሎ ሜተር። ሳልሳይ መድረኽ ካብ ሆየ ናብ ሩሱዚ 141 ኪሎ ሜተር። ራብዓይ መድረኽ ካብ ኮሮንጊ ናብ ሩፓቡ 92 ኪሎ ሜተር። ሓሙሻይ መድረኽ ካብ ሙሳንዘ ኪንጊ 13 ኪሎ ሜተር ናይ ውልቂ ናይ ግዜ ውድድር። ሻዱሻይ መድረኽ ካብ ሙሳንዘ ናብ ማውንት ኪጋሊ 93 ኪሎ ሜተር። ሻውዓይ መድረኽ ካብ ሩኮሞ ናብ ካዮንዛ 163 ኪሎ ሜተር። ሻምናይ መድረኽ ኣብ ውሽጢ ኪጋሊ ብዝካየድ 90 ኪሎ ሜተር ዝርሕቀት ውድድር መጋረጅኡ ክዓጽ እዩ። ኣብዚ ውድድር ምስታፋ ርጉጽ ኮይኑ ዘሎ ሃገራዊት ጋንታ ኤርትራ ናብ ሩዋንዳ ሒዛቶም ከተምርሕ ሓጽያቶም ዘላ ተጻወቲ ዛጊት ብወግዒ ኣይሓበረትን ዘላ። ኦሎምፒካዊ ተቐዳዳማይ መርሃዊ ቅዱስ ግን ሃገራዊት ጋንታ ኤርትራ መሪሑ ኣብዚ ውድድር ድሕሪ ነዊሕ ዓመታት ክረአ ትጽቢት ዝግበረሉ ተቐዳዳማይ እዩ። ማንቸስተር ዩናይትድ ንዌስትሃም 3-0 ኣብ ዝረትዐትሉ ግጥም መጉዳእቲ ኣጋጢሞ ብራፋኤል ቫራን ተቐይሩ ዝወፀ ሊሳንድሮ ማርቲነዝ ንከባቢ ክልተ ኣዋርሕ ካብ ፀወታ ክለቡ ክርሕቕ ምዃኑ ሳን ስፖርት ንኣርጀንቲናዊ ጋዜጠኛ ጋስቶል ኤዱል ብምጥቃስ ሓቢራ። ሊሳንድሮ ማርቲነዝ ኣብ ግጥም ኣንጻር ዌስትሃም ምስ ቭላድሚር ሶፋ ድሕሪ ምግጫው እዩ ማረምቲ ክጸውር ተገዲዱ። ኣብ ኣርጀንቲና ዝመደበሩ ጋዜጠኛ ጋስቶን ኤዱል ከም ዝገለጾ፣ ንማርቲነዝ ኣጋጢምዎ ዘሎ ማህረምቲ ናይ ብርኪ ዘይኮነ ናይ መላግቦ ዓጽሚ ምዃኑ ገሊጹ። ማንቸስተር ዩናይትድ ወሳኒ ተኸላኻላያ ማርቲነዝ ኣጋጢምዎ ካብ ዘሎ ማህረምቲ ድሕሪ ኣህጉራዊ ግጥማት ማለት ኣብ ወርሒ መጋቢት ክምለሰላ ተተስፍያ ኣላ። በዚ መሰረት ማንቸስተር ዩናይትድ ኣብ መድረኽ ፕሪምየር ሊግ እንግሊዝ ኣንጻር ኣስቶን ቪላ፣ ሉቶን ታውን፣ ፉልሃም፣ ማንቸስተር ሲቲ፣ ኤቨርተንን ሼፊልድ ዩናይትድን ኣብ ግጥም ኤፍኤ ካፕ ድማ ኣንጻር ካብ ኖቲንግሃም ፎረስትን ብሪስቶል ሲቲን ዝሰዓረት ኣብ እተካየዶ ናይ ሓሙሻይ ዙርያ ግጥም ሊሳንድሮ ማርቲነዝ ክትከስሮ እያ። ኣብ ዝተመደበሉ ግዜ ማለት ኣብ መጋቢት ዝምለስ እንተኾይኑ ድማ ኣንጻር ብረንትፎርድ ከምኡውን ኣንጻር ሊቨርፑል ኣብ ዝህልዋ ግጥም ከርክበላ እዩ። ሊሳንድሮ ማርቲነዝ ኣብ ወርሒ መስከረም ድሕሪ ዘጋጠሞ ናይ እግሪ ማህረምቲ ዝሓለፈ ወርሒ ክለብ ዩናይትድ ኣንጻር ቶተንሃም ማዕረ ኣብ ዝወፀትሉ ጸወታ ንፈለማ ግዜ ከም ተቐያሪ ንሜዳ ወሪዱ። ኣብ ራብዓይ ዙርያ ኤፍኤ ካፕ ኣብ ዓወት ኣንጻር ኒውፖርት እጃሙ ድሕሪ ምጽዋቱ ማርቲነዝ ኣብ ማእከላይ ሰሙን ማንቸስተር ዩናይትድ ንወልቭስ 4-3 ኣብ ዝረትዐትሉ ግጥም እዩ ንፈለማ ግዜ ድሕሪ ኣርባዕተ ወርሕን ፈረቓን ምስ ቀዳሞት ተሰለፍቲ ኣብ መድረኽ ፕሪምየር ሊግ ተራእዩ። ጃፓናዊ ተኸላኻላይ ኣርሰናል ታኬሂሮ ቶሚያሱ ኣብ ኤሚሬትስ ዝቕጽሎ ሓድሽ ናይ ነዊሕ ዓመታት ኮንትራት ክኣስር ምስ ክለቡ ኣብ ምሉእ ምርድዳእ ከም ዝበጽሐ ኢጣልያዊ ጋዜጠኛ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ኣስፊሩ። ኣብ ክረምቲ 2021 ካብ ኢጣልያዊት ክለብ ቦሎኛ ናብ ኣርሰናል ዝተጸንበረ ቶሚያሱ ኣብ ቀዳማይ ዓመቱ ብሉጽ ምንቅስቓስ እኳ እንተረኣየ ድሕሪኡ ብሰንኪ ዘጋጠሞ ዝነበረ ተደጋጋሚ መስበርትታት ግን ናይ እንግሊዝ ግዜያቱ ከምቲ ዝድለ ክደምቕ ኣይከኣለን። ኣብዚ ዓመተ ስፖርት እውን ኣብ ፈርሲ ዳንጉ ብዘጋጠሞ ቀጻሊ ማህረምትታት ንክለቡ ኣርሰናል ዝድለ ኣገልግሎት ክህብ ኣይከኣለን። ኣብዚ ወርሒ ናብ ጸወታ ኣብ ዝተመልሰሉ እውን ጻውዒት ሃገራዊት ጋንታ ጃፓን ብምርካቡ ናብ ዋንጫ ሃገራት ኤስያ እዩ ኣምሪሑ። ሃገራዊት ጋንታ ጃፓን ኣብ ዋንጫ ኤስያ ኣብ ግጥም ርብዒ ፍጻመ ብኢራን ተገሊፋ ብምህላዋ ግን ቶሚያሱ ኣብ ቀረባ መዓልትታት ናብ መስርዕ ኣርሰናል ተመሊሱ ንመስመር ምክልኻል እታ ጋንታ ተወሳኺ ሓይሊ ክህብ እዩ። ቶሚያሱ ኣብ ክራማት ስሙ ብተደጋጋሚ ምስ ባየር ሙኒክ ይተሓሓዝ እኳ እንተነበረ፣ ኣርሰናል ግን ከም መርኣያ እቲ ዘበርከተላ ብሉጽ ብቕዓት ምውሳን ንምሃብ ተወሳኺ ውዕል እያ ቀሪባ ምስ ወከልቱ ክትዛተ ጸኒሓ። ኣብ መወዳእታ ሰሚሩላ ድማ ቶሚያሱ ምሳ ክቕጽል ፍቓደኛ ምዃኑ ሓቢርዋ ኣሎ። ኣብ ዝቕጽሉ መዓልታት ድማ ምንዋሕ ውዕል ቶሚያሱ ኣብ ኣርሰናል ወግዓውነት ክለብስ ምዃኑ ፋብሪዚዮ ሮማኖ ገሊጹ። ኣብ ድሕሪት ኣብ ዝርከቡ ኣርባዕተ መስመራት ምክልኻል ኣብ ኩሎም ብምልኣት ናይ ምጽዋት ዓቕሚ ዘለዎ ቶሚያሱ፣ ብማህረምትን ብኹናት ዋንጫ ኤስያን ካብ ኣርሰናል ቅድሚ ምርሓቑ ነታ ናይ ከተማ ለንደን ጋንታ ኣብ 20 ግጥማት ወኪልዋ። ማንቸስተር ሲቲ ንናይ ክንፊ ኣጥቃዓይ ጂሮና ሳቪንሆ ዝመጽእ ክረምቲ ናብ መስርዓ ክትጽንብሮ ከም ዝወደአትሉ ክኢላ መስርሕ ምስጋር ተጻወትቲ ኢጣልያዊ ፋብሪዚዮ ሮማኖ ወግዓዊ ገይሩ። ቅዋም ንብረት ፈረንሳዊት ክለብ ትሮይስ ዝኾነ ሳቪዮ ኣብዚ እዋን ምስ ስጳኛዊት ክለብ ጂሮና ብልቓሕ ኣብ ምጽዋት ይርከብ። ከም መግለጺ ፋብሪዚዮ ሮማኖ፣ ኩሎም ንመስርሕ ሳቪዮ ተፈጻሚ ዝገብሩ ወረቓቕትታት ስራሕ ኣብ ዝቕጽሉ መዓልታት ክዛዘሙ ምዃኖም ኣፍሊጡ። ማንቸስተር ሲቲ ንብርክት ዝበላ ክለባት በሊጻ ንሳቪዮ ክትዕወተሉ ዝኸኣለት፣ ኣደ ክለቡ ትሮይስ ምስ ማንቸስተር ሲቲ ብሓደ ኩባንያ ትውነን ብምዃና እዩ። ኣብዚ እዋን ብልቓሕ ዝጻወተላ ዘሎ ጂሮና እውን ሓንቲ ካብተን ኣሓት ማንቸስተር ሲቲ እያ። ትሮይስ ኣብ ክረምቲ 2022 እያ ንሳቪዮ ካብ ብራዚላዊት ክለብ ኣትለቲኮ ሚኔሮ ብክብረ ወሰን መጠን ገንዘብ ናይታ ጋንታ ማለት ብ5.57 ሚልዮን ፓውንድ ኣፈሪማቶ። ኣቐዲማ ንPSV ከተለቅሓ እንከላ፣ ድሒራ ድማ ዝሓለፈ ዓመተ ውድድር ንጂሮና ኣለቂሓታ። ሳቪዮ ኣብዚ ዓመተ ውድድር ጂሮና ንሪያል ማድሪድ ተኸቲላ ካልኣይ ተርታ ሒዛትሉ ኣብ ዘላትሉ እዋን ብውልቁ ሓሙሽተ ሸቶን ሸውዓተ ቀረብን ገይሩ ኣሎ። ባርከ ዝኸበርኩም ተዓዘብቲ፣ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።